ሰላም፣ ከመይ ቀኒኹም ክቡራት ሰማዕቲ? ሎማዓንቲ ከምቲ ዝሓለፈ ግዜ ትከታተልዎ ዝነበርኩም ናይ ጃዮ ፖድካስት ንጅምር ተዳሊና ኣለና። ኣጋይሽና፣ ኣጋይሽ ከ ኮንኩም ኣነባ። ጀምዓና ሎማዓንቲ ብሰዓቶም ተረኺቦም ኣለዉ። ሓደ ጥራይ ፍርቂ ሰዓት ደንጉና መፂኡ። ክልተ ዋልድ ኣለዋ፣ ኣነ ሳልሳየን ሓደ ተረፍ ኣሎ። መን ምዃኑ እቲ ዝደንጎየ ፍሉጥ እዩ። ሕጂ መደብና ናይ ሎማዓንቲ እንታይ ክትከውን? ትማሊ ኣብ ዋትስኣፕ ንእሽተይ ተዘራሪብና ነይርና እሞ ኣብ ዝሓለፈ ሰለስተ ክፋል ዘርጊሕና፣ እታ ሓንቲ ጥርጥር ኢልና ተናኺፍና ነይርና። እታ ሓንቲ ብዛዕባ መጻምድቲ ምድላይ ዘቲና ነይርና። መሊስና እውን ካልኣይ ክፋል ከዓ ሓደ ጠሊምና ሰለስቴና መዛዘሚ ጌርናላ ነይርና። መዛዘሚ እኳ ደይኮነስ ግን ሓደ መዕለቢ ጌርና ነይርና ብቐዳማይ። ሎሚ እውን ካብኣ ከይወፃና ኣብኣ ኮይናስ እስከ ከመይ ከፍታሕ ሰብሲ መጻምዲ ንክደልስ ገለ ከፍታሕ ከዓ ንዘራረብ ተባሂልና ትማሊ ሻሂ እንዳሰተና ኣብ ዋትስኣፕ ማለት እዩ። ብኣካል ተራኺብና ኣይኮነን፣ ሻሂ ሰቲና። ብዝኾነ ፍታሕሲ ነቲ ግዜ ሰብሲ ኣብ በበይኑ ዓዲ ኮይኑ እዩ መጻምዲ ዝደሊ ዘሎ፣ ክጸናናዕ እንታይ ንሕድሕዱ ክፋለጥሲ ግዜ ኣይረክብን ኣሎ ኢልና ነይርና እሞ፣ እሞ እንታይ ደኣ ተተገበረ ይሓይሽ? ነቲ ዘበነ ቴክኖሎጂስ ብኸመይ ቴክኖሎጂ ክንገጥሞ ንኽእል ዝብል ኣርእስቲ መጺኡ። ብዛዕባ ዴቲንግ ሶፍትዌርስ ደይ ንዛረብ ወይ ከዓ ዴቲንግ ሳይት ኣሎ፣ ብዙሕ ኣሎ ኣብ ዓለምሲ። ብዛዕባ ዴቲንግ ሶፍትዌር ክትዛረብ እንተኾንካስ መዓት እዩ። ምኽንያቱ በብዓዱ በብባህሉ ዝተፈላለየ ናይ ዴቲንግ ሳይትስ ኣሎ። ሕጂስ ናይ ኤርትራውያን ከምኡስ ስለምንታይ ደይህሉ ገለ ኢልና መበገሲ ኣምፂና። ሽዑ ኣጋጣሚ ኣብ ክልተ ከዓ ተገሚዕና። ፍርቅና ፅቡቕ ኢልና፣ ፍርቅና ከዓ ሕማቕ ኢልና። ሄኖክን ሊድያን ናይ ኣጋጣሚ ኮይኑ በቃ ብጣዕሚ ዘገድሶ ነቲ ህዝቢ ክብሉ ከለዉ፣ ኣነን ቢሉን ከዓ ግዜኡ ኣይኣኸለን ፅንሕ እንተ ዝብል ኢልና ናይ ለባማት ተዛሪብና ማለት እዩ። ሶ እቲ ዝነበረ ክትዕ ከዓ እሞ እንድያሞ ድምፂ ጌርና ንምልኣዮ እሞ ተዓዘብቲ ሰምዑና፣ ንሶም ከዓ ሓሳብ ህቡና ኢልና ከዓ ነዛ ቦታ እዚኣ መፂና ኣለና። ሶ ሎማዓንቲ ክንጅምር ኢና። ምልላይ ኣየድልየናን እዩ። ብዛዕባ ዴቲንግ ሶፍትዌር መጀመርታ ንእሽተይ ኣዌርነስ ነቲ ሰብ ንሃቦ። እንታይ እዩ ዴቲንግ ሶፍትዌር? እንታይ ከ ጥቕሚ ክህልዎ ይኽእል ነቲ ሕብረተሰብ? ብኣኹም ክንጅምር። ንሕና ከዓ እቲ ናቱ ኔጌቲቭ ጎኒ ኮይኑ ዝስምዓና ዘሎ ክንዛረብ። ጥዑይ ዶ ይጅምሩ? ኣነ ነዊሕ ስለ ዳሃለኹ ክፍቲ ዘረባስ ናባኹም ማይክሮፎን ክነረክበኩም። ኦኬ፣ ጃክ ሓወይ፣ ከመይ ቀኒና? ብዛዕባ ዴቲንግ ኣፕ ኢና ክንዛረብ ሎማዓንቲ። ጽቡቕ ጎድንታቱ ኢና ከዓ ክንገልጽ። ኣነ ብናተይ ኣዝዩ ኣገዳስን ጽቡቕን ኮይኑ እዩ ዝስማዓኒ። ምኽንያቱ ሰብ ከም ዝተፈላለይዎ ዘሎ ፈቐዶ ስደትን ፋሕፋሕ ኢልና ኢና ዘለና። ነቲ ሰብ ንኽንፈልጦ ብዙሕ ግዜ የድልየና ወይ ብዙሕ ነገራት ኣልዒልና ቀኒና። እዚ ዴቲንግ ኣፕ ግን ግዜ ይቑጥበልካ እዩ ቀዳማይ ነገር። ካልኣይ ኣብኡ ኣብቲ ናትካ ፕሮፋይል ክትምዝግቦ ከለኻ ኩሉ ንዓኻ ዘድልየካ ነገር ኢኻ፣ ካብ ዕድሜኻ፣ ሃይማኖትካ፣ ኤቭሪቲንግ ናትካ ማለት እዩ ኢኻ እንታይ ዝበሃል ትገብሮ። እቲ ከማኻ ንዓኻ ዝደሊ ሰብ እውን ብቕንዕና እንድሕር ተበጊሱ ልክዕ ከምቲ ናትካ ካብ ዕድሚኡ ጀሚሩ ዘድልዮ ነገር ማለት እዩ። ኣብ ምንታይ ኣክቲቪቲ ይነጥፍ ገለ እዩ እንታይ ዝበሃል ዝገብር። ስለዚ ክልቴኻ ሕጂ ንኣብነት ወዲ 27 ዓመት እየ ዝደሊ፣ ዋላ ትደልዮ ወዲ እንታይ ዓይነት መስል፣ ሃይማኖቱ እንታይ፣ ኤቭሪቲንግ እዩ ዝሓተካ። እንድሕር እንታይ ዝበሃል ጌርካ ጸኒሕካ፣ እሱ ከማኻ እቲ ንዓኻ ዝደሊ ሰብ ኣብ ዝሓጸረ ግዜ ክትረኽቦ ትኽእል ኢኻ። ስለዚስ ቀዳማይ ግዜ እዩ ዝቑጥበልካ። ካልኣይ ከዓ ንዝሓፍሩ ሰባት ኣወዳት ኮይኖም ኣብ ጓል ኣንስተይቲ ኮንፊደንስ ዘጉድሉ ሰባት ደቂ ተባዕትዮ ኣለዉ። ጓል እውን ከምኡ ማለት እዩ። ጽቡቕ ነገር ኮይኑ እዩ ዝስማዓኒ። ኣብኡ ተቕርቦ ስእሊ ናትካ ወይ ገለ እዩ። ብዙሕ ብቪድዮ ኣብ ፈርስት ዴት ዝኾነ ነገር ክትገብር ኣይትኽእልን፣ ኣብ ፈርስት ርክብ ማለት እዩ። ዋላ እቲ ኣፕ ንኽትደዋወል እንታይ ዝበሃል ክትገብር ኣየፍቅደልካ። ብኻልእ ናትካ ፕላትፎርም ተቐያይርካ ከተማዕብሎ ትኽእል ኢኻ። ስለዚ ኣብ ዝበለጸ ደረጃ ክትበጽሕ ትኽእል ኢኻ ክሳብ ንሓዳር ማለት እዩ። ኮምፎርተብሊ። ወጻኢታት ብዙሕ የብሉን። ከምዚ እቲ ዝሓቱኻ ገንዘብሲ ውሑድ እዩ ኣብኡ ማለት እዩ። ከምዚ እንዳ ሻሂ ወጺኻ ምስ ሓደ ወዲ ዴት ወጺኻ ተጥፍኦ እንታይ ዝበሃል ኢኻ ተጥፍእ። ብዙሕ ወፃኢታት የብሉን። ስለዚስ ኣዝዩ ይጠቕመካ እዩ። ሓቀኛ ከዓ ክትከውን ይገብረካ። ሕጂ ንኣብነት ብቕንዕና እንድሕር ትደሊ ኣለኻ ኮንካ ንዓኻ ዝመስለካ መፃምድቲ፣ እቲ ዝደልየካ ዘሎ ከዓ እንድሕር ብቕንዕና እንታይ ዝበሃል ይገብር ኣሎ፣ ኦነስት ኮይንካ ኢኻ ትዕሎ። ቅድሚኡስ ኣይትፈልጦን ኢኻ። ስለዚ፣ ዘሰክፍ የብልካን ወይ ሪጀክት ክትከውን ትፈርሖ ኣብነት ገለስ የብልካን። ይብል ኣነ። ሄኒ ከዓ ተስኻል ተለካ። እምባእ፣ ካብዚ ንላዕሊ ዳ እንታይ ክንውስኽ ናብቶም ተቃወምቲ ንኺድ እምበር ሕጂ። ኖ፣ ሕጂ እኮ ከምዚ እንታይ ሓስብ ነይረስ፣ ክንካታዕ ድዩ ደለናስ ዋላ ናትና ሓሳባት እዩ ክነቕምጥ ደለና እንዲ? መጀመርያ ሓሳብካ። እዋ፣ ማለት ሲ ከምዚ ኣምፅያቶ ዘላ ሓሳባት ሰሚዕና ኣለና። እቲ ሓፈሻዊ ናቱ ፖዚቲቭ ነገር እዩ። ከምዚ ተኮይኑስ ከምዚ ጥቕምታት ኣለዎ፣ ከምዚ። ሕጂ ኣነ ግን ቅድሚ ናብ ካልእ ዘረባ ምኻድናስ፣ እታ ደረጃና ድያ? እያ። እታ ቀዳመይቲ ትማሊ እውን ተዛርበኒ ነይራ። ደረጃና ድዩ? ሓደ ሓደ ግዜስ ኦቨርዶዝ ኣሎ። ዘይግብኦ መድሃኒት ተሂብካዮ እንታይ ክኸውን እዩ? ሓደ ሰብ ክመውት እውን ይኽእል እዩ። እወ፣ እቲ ክተማልኦ ዘለካ ክራይቴርያስ፣ ኢትስ ኖርማል ነገር እዩ። ብቕንዕና እንድሕር ተረዲእካዮ፣ ነይራ ሓንቲ ቅድሚ 3 ዓመት ድያ ገለ፣ ናይ ኢትዮጵያውያን ዘውፅኣ ናይ ሓበሻ ቁም ነገር ሎሚ ትብል ትዝክራ እንድሕር ኮንካ፣ ፅፍፍቲ እያ በቃ። ብኸምኡስ ትስደልዮ ዓይነት ሰብሲ ክትረክብ ትኽእል ኢኻ። ከምዚ ግዜ ድወስደልካ ብኣካ ኣብ ሪል ላይፍ ግዜ ድወስደልካ ሰብ ክትላለዮ እንታይ ይፈቱ ኸውን እንታይ ገለ ኤቭሪቲንግ ናቱ ሲ ዊዝኢን ዝተወሰነ ሰዓታት ክትፈልጦ ትኽእል ኢኻ እቲ ሰብ ማለት እዩ። ማዕረ ክንድዚ እንድሕር ዝጠቕመካ እንድሕር ኮይኑስ ዋይ ግዜ ብዙሕ ተጥፍእ ማለት እዩ። ዋላ ኣብ ሪል ላይፍ ትላለዮ ሰብ ሲ ደይ ትፈልጦ ኢኻ ትላለ። እሱ ግን ግዜ ይቆጥበልካ ኣሎ፣ መን ምዃኑ ትፈልጦ ኣለኻ። ስለዚስ ኣገዳሲ ኮይኑ። እንታይ እስከ ሊዱ፣ ንሱ ሓቂ ክለኽ እንዲኺ፣ ግን ከምቲ ዝበልክዮ ከዓ፣ ሓቀኛ ድዩ ኣይኮነን ከዓ፣ ኣብ ጥርጥር እዩ ማለት እዩ። ካትፊሽንግ ዝበሃል ኣሎ ምሽ? ካብ ስእሊ ሕጂ ኣለዎ ምሽ? እቲ ዴቲንግ ኣብ ትብልዮ ዘለኺ? ያ። ሓቀኛ ከይከውን ይኽእል እዩ እቲ ስእሊ። ንዓይ ከዓ፣ ላይክ፣ 60% ናይ ሰብ ርኢኻዮስ እቲ መጀመርያ ምስ ተረኣኣኻ ዘሎ ኮኔክሽን ኣገዳሲ እዩ። ግዜ ንቁጥብ ትብሊ ጸኒሕኪ። ን6 ወርሒ በዛ ዴቲንግ ኣፕ ተላሊኽዮ በልዮ ንሓደ ሰብ። ምስ ረኸብክዮ ከምቲ ድሓሰብክዮ ተዘይጸኒሑ፣ እዘን 6 ወርሒ ኣብ ማየን ክኣትዋ። ኦኬ። ምኽንያቱ፣ ሓሳብ ክኸልፈኪ ይብለ። እሺ። እታ ዴቲንግ ኣፕ ነቲ ሰብ ንዓኽ ዝመስል ንኽትረኽቢ ጥራሕ ትጠቕመኪ። እስኺ ግዜ ወሲድኪ፣ ብኡ ጥራሕ ክትዕልልዮ እንድሕር ግዜ ወሲድኪ ናትኪ ጉዳይ እዩ። እስኺ ናይ ሜሴንጀር ናይ ዋትሳፕ፣ እንታይ ድበሃል ሼር ጌርኪ ቪድዮ ኮል ዲ ከተዕልዮ ብገለ እቲ ሰብሲ እንታይ ዓይነት ሰብ ምዃኑስ ክትፈልጥዮ ትኽእል ኢኺ። ብዙሕ ንዕኡ፣ ከጋልጾ ዝኽእል መንገድታት ሲ ብዙሕ ነገር ኣሎ ማለት እዩ። ድሓር ከዓ፣ ንዓኸ ዝመስሉ ሰርች ምስ በልኪ እቲ እስኺ ትደልዮ ዓይነት ሰብ፣ 10 ዋላ ክመፁ ይኽእሉ እዮም። ካብቶም 10 ደስ ዝበለኪ ክትመርፂ። እቲ ሓደ እንድሕር ኣገዳሲ ተዘይኮይኑ ረኺብክዮ ከዓ ካልእ ክትቅይርስ ብዙሕ ዓይነት ኣልተርናቲቭስ ምርጫስ ኣለኪ ማለት እዩ። እዋ። ስለዚ ኩሎም ከዓ ከምኡ ክኾኑስ ኣይክእሉን እዮም። እቲ ትብልዮ ዘለኺ ግን፣ ኦኬ፣ ተላሊኹም ኣለኹም። እቲ ብድሕሪኡ ድመፅእ ስቴፕ ግን ባዕልኺ ኢኺ እንታይ ድበሃል ትገብርዮ ማለት እዩ። ሕጂስ ዋትሳፕ ሼር እንድሕር ጌርኩም፣ በቃ ንሰብ እዚ ክትፈልጥዮ ደሊኺ ኣለኺ፣ ቪድዮ ኮል ትድውልሉ፣ ትረኽብዮ። እንድሕር ኣብ ሓደ ኣጋጣሚ፣ ኣብ ሓደ ኣከባቢ እንድሕር ኣለኹም ኮይንኩም ከዓ ብኣካል ትራኸቡ ማለት እዩ። እሳስ መራኸቢት ጥራሕ ኢኹም ትጥቀሙላ ዘለኹም። እቲ ትደልዮ ዓይነት ሰብሲ ከምዚ እየ ደሊ፣ ፅቡቕ፣ ነዊሕ፣ ቀጢን፣ ገለ ደስ ዝበለኪ ኢልኪ ኣለኺ። ልክዕ እቲ ከምኡ ዓይነት ሰብ ረኺብኪ ኣለኺ ማለት እዩ። ብኣካል ክትራኸቡ ክትገብሪ ትኽእሊ ኢኺ፣ ብቪድዮ ክትድውሉ። እወ፣ ሕጂ ኣብ ስደት እንዲና ዘለና፣ ከምቲ ንብሎ ዘለና፣ ብፍላይ ኣብ ኣፍሪቃ ናብ ካልእ ዓለማት እንድሕር ደኣ ኾንካ ግን፣ እዚ ናይ ኣካል ምርኻብ ኣይንሓስቦን ኢና። ወላ እቲ ናይ ቪድዮ ገለ እውን ደየፍቅድ ሰብ ክኸውን ይኽእል እዩ። ደሓን በዚ ጥራሕ ከምቲ ዝበልክዮ፣ ንኣብነት ሓፋራት እንድሕር ደኣ ኮይኖም ስኒ፣ ብቴክስት ጥራሕ ክኸውን ይኽእል እዩ። ብቴክስትን ብኣካል ምስ ተራኸብካን ደሎ ኸሽዑ። ሕራይ ኣብ ቴክስት ስኒ ኖርማል ከም ድሌትካ ትዕልል። ግዜ ጥራሕ ብኣካል ክትወስዲ የብልክን። እዚ ሰብ እዚ እኮ ፍቕሪ ኣይሓዘክን ምስኡ ክትገድፍዮ እኮ ወላ ሓደ ሽግር የብልክን። ክትገድፍዮ ሽዑ ክተላሊኽዮ፣ ከምዚ ምስኡ ዘሕለፍክዮ ፍቕሪ የለ፣ ወላ ሓንቲ ነገር የለን ማለት እዩ። ስለዚስ እንድሕር ፍቓደኛ ተዘይኮይኑ፣ እቲ ስኽ ትብልዮ ዘለኻ ማልእ ፍቓደኛ እንድሕር ተዘይኮይኑ፣ ትገድፍዮ ማለት እዩ። ካልእ ትደሊ። ኣነ ብናተይ ማለት እዩ፣ 90% ጠቓሚ ኮይኑ እዩ ዝስምዓኒ። ሓንቲ 10% ሹር ክኾን ኣይክእልን እየ ማለት እዩ። ኦኬ፣ ኮሎኔል ክሰምዖ ምደሎ። እምባ፣ እዚ ደኣ እሞ እንታይ ክምላእ ኣላ እንዲዱ? እስከ ናትኩም ክንሰምዕ እምበር ንሕና። እቲ ትብሎ ደላ ሲ፣ ልክዓ ዘላ ኣብ ሪያሊቲ ሬድ ፍላግ እዩ ማለት እዩ። እንድሕር ብቪድዮ ክዛረብ ኣይክእል እንተኮይኑ ወይ ገለ ኣብቲ እትዎ ዘሎ፣ ናቱ ቅጥዕታት ሲ ፎልስ ኢንፎርሜሽን ኣሎ ማለት እዩ። ስለዚ ፍሊፕ ንክትገብር ሽግር የብልካን። ፕላስ እቲ ማች እስኻ ከምዚ ሊዱ ክትብሎ ፀንሐት፣ ኣነ ወዲ እየ ዝደሊ ዘለኹ፣ ኣነ ጓል እየ ዝደሊ ዘለኹ፣ ብናተይ ንዛረብ። እታ ዝደልያ ዘለኹ ጓል ከምዚ፣ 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 ከምዚ ዓይነት፣ ካብ ከምዚ ከባቢ፣ ከምዚ ሃይማኖታ፣ ክንዲዚ ዕድሚኣ፣ ክንዲዚ ቁመታ። ስለዚ እቲ ክራይቴሪያስ ከተማሊእኻ፣ ፕላስ ሓሙሽተ ሽዱሽተ፣ ናይ ውልቁ ስእሊ ክገብረሉ ድኽእል ቦታ ክትገድፈሉ ኢኻ ነቲ ሰብ ማለት እዩ። ስለዚስ ማች ምስ ገበርካ ፕላስ እቲ ነቲ ኣነ ዘእተኽዎ ክራይቴርያ፣ ነቲ ኣነ ዝደልዮ ዘለኹ ካብታ ጓል ኣንስተይቲ ዘለዎ ነገራት ከተምጻለያ። ከም ዝበለቶ ሌሰይ ሓሙሽተ ተምጻልካ 10። ካብቶም 10 ምስ ሓደ ጥራሕ፣ ምስ ሓንቲ ጥራሕ ትዛረብ ማለት እውን ኣይኮነን። ምስ 10 እየን ክትዛረብ ትኽእል ኢኻ። ካብ 10 እየን ከ ኣየነይቲ እያ ትምችኣካ፣ ናበይ ክትመርጽ ትኽእል? ኦፕሽንስ ኣለካ ማለት እዩ። At the same moment፣ ማራ ግዜ ሴፍ ትገብር ኣለኻ። ኣብ ሓንቲ ሰዓት ከ ምስ 10 እየን ክትዕልል ትኽእል ኢኻ። ካብቲ ካልእ ሲ ዝሓሸ፣ እ? ያ፣ ከምኡ ብል ኣነ ብናተይ ክሊር ትኾን ዶ? እንታይ ትብሎ? መብዛሕትኡ ከ እንታይ ይኸውን ሰብ ማለት እዩ፣ ኪሪየስ እዩ በቃ። ከምዚ መጀመርታ ምስ ረኣኽዎ ኣነ ሕጂ ብናተይ ማለት እዩ፣ እስከ ኢለ እየ እንታይ ድበሃል ገይረ ሓሲበ፣ እስከ ልክዕ እታ ኣነ ሲ ዝደልየኒ ሰብ ሲ ኣለዎ ዶ? ከምዚ ምሽ ኪሪየስ ነገር ትኸውን። ዕድመይ ክንድዚ፣ ቁመተይ፣ ስእሊ ናትካ ገለ እንታይ ይመጽእ ዶ ገለ ኢልካ ምሽ ከምዚ ክትፈልጦ ስለ ትደሊ ኢኻ። ምስ ረኣኻዮም ከዓ ብዙሓት ዋላ ምስኦም ምስ ክልተ ሰባት ዘዕለልኩ ገለስ ኣሎ። ሓደ ኣብ እስራኤል ነይሩ፣ ሓደ እኳ ክዝክሮ ኣይክእልን እየ። ምስቲ ኣብ እስራኤል ዝነበረ ክሳብ ሕጂ ፍሬንድስ ኮይና ንዕልል ኣለና። እሱ ዋላ ከምኡ እዩ ዝብለኒ፣ ከምዚ ናይ ብሓቂ ዶ ይኸውን ገለ ኢለ እየ መጀመርያ እንታይ ድበሃል ምስ ገበርኩ፣ ሓበሻ ምስ ረኣኹ እሞ ከዓ ኤርትራዊት ዋላ ዓድኻ ኤርትራዊ ድኻ ኢትዮጵያዊ ሪሊጅን ናትካ ገለ እዩ። ኤርትራዊት ምስ ረኣኹ እየ ብዙሕ ይርኢ ነይረስ ናይ ኤርትራውያን ገስ ብዙሕ ዘየለ ኢትዮጵያውያን እዩ ዝጥቀሙ ገለ ኢለ እንታይ ድበሃል ገይረ፣ ስለምንታይ ፍሬንድስ ዘይንኸውን ገለ ገለ ኢልኒ ማለት እዩ። ብልክዕ እንድሕር ንኦም ነገር ሓሲቦ ከምኡ እንተዝገብር ግን፣ ትፋለጥ ትላለ ኩሉ ሰብ ከምዚ ዝገብሮ ዘሎስ ብኖርማል ብሰብ ተላልዩ ሰብ ኣማፂለይ ሓፍተይ ዶ፣ ኣደይ ኣማፂኣትለይ ገለ እናበለ እዩ እንታይ ድበሃል ዝገብር ሰብ ማለት እዩ። እዚ ግን እቲ ዝበለፀ ነገር ልክዕ እቲ ትቆርፆ ሰብሲ ጠባዩ ብዘይገድስ ማለት እዩ። እቲ ክህልዎ ኣለዎ ኢልካ ትሓስብ ሰብሲ ኣብኡ ኢኻ ትመልኦ። ስለዚ ከምኡ ዓይነት ዘለዎ ሰብ ኢኻ ደምፀልካ። ኣነ ዝደልዮስ ወዲ 28 ዓመት ወዲ እዩ፣ ከምዚ፣ ከምዚ፣ ከምዚ ምስ በልኩ፣ እቶም 28 ዓመት ዘለዎም ቅድም ይእከቡ። ሽዑ እቲ ካልእ ዝበልኮ ነገር ኣብኦም እንድሕር ኣሎ ኮይኑ፣ ንሶም እዮም ናባይ ደምፅዎ ማለት እዩ። ሽዑ ትመርፅ። ዝመረፅካ ከዓ እንታይ ድበሃል ትገብር? ኦኬ። ኣነ ሕጂ ብዛዕባ እቲ ናይቲ ፕላትፎርም ጥቕሚ ኣለዎ ዶ የብሉን? ኣብዚ ግዜ ተደይቀተልና ይሓይሽ። ኦፍ ኮርስ ጥቕሚ ኣለዎ። ሕማቕ ኣይኮነን። እቲ ፕላትፎርም ከራኽበካ ዝኽእል። ግን ኩሉ ግዜስ፣ ኮሎኔል ብቐዳማይ እንታይ ይብል ነይሩ? ባህልስ ዓብይ ነገር እዩ ኣብ ሓደ ሕብረተሰብ። ባህሊ። ኦኬ? ሕጂ ባህሊ እንታይ ማለት እየ? እቲ ህዝቢ ኣነባብሩ እዩ፣ ስርዓት ኣነባብራ እዩ። ምስ ዝኾነ ነገር ከዓ ፊት ክገብር ተኮይኑ እቲ ስርዓት ኣነባብራ ብጣዕሚ እዩ ዝኣስረካ ማለት እየ። ንበል እስከ ሓንቲ ጓልሲ ኣብ ዴቲንግ ሶፍትዌር መፅያስ ስእላ ጠቂዓ ኣነ ሰብኣይ ይደሊ ኣለኹ ትብል የላን። ርግፀኛ ዳርጋ 90% ናይ ኤርትራዊት ሲ ኣነስ ሰብኣይ ይደሊ ኣለኹ ኢላ ፖስት ኣይትገብርን እያ ስእላ። ምክንያቱ ከምዚ ከም ሓደ ነውሪ እያ ትወስዶ። ሕማቕ ኣይኮነን ሕጂ ትዛረብኒ ኣለኺ ሲ። ሕጊ ኣለዎ እኮ። ንኣብነት? ከምዚ እቶም ኣብታ ኣፕ ዝጥቀሙ ሰባት ጥራሕ እዮም እንታይ ድበሃል ዝገብሩ? ዋላ እውን ትኹን፣ እቶም but they can፣ ሕጂ ንኣብነት ክብለኪ ፅንሒ። ስክሪንሽት ጌርካ ወሲድካ ክትሪኦ ትኽእል ኢኻ። ናብ ፋሚሊኻ ክትሰዶ ትኽእል ኢኻ፣ ናብ ገለ ክትሰዶ ትኽእል ኢኻ። እቲ ፖስት ድኸውን ደለ ዝብለክ ዘለኹ። ሕጂ ዝኾነ ይኹን ናይ ሓበሻ ባህሪ ዘለዎ፣ ንኣብነት፣ ከምዚ ዝበልከ ሕጂ ጀበና ትብል ኣላ ሓንቲ ዴቲንግ ኣፕሊኬሽን። ሜቢ ርኢኹማ ዲኹም ኣይረኣኹማን? እምባ፣ ናይ ሓበሻ ዘሎ ዘይመስለኒ ኣዎ፣ ነይርና ኖ፣ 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 ኣላ፣ ኣላ። ጀበና ትብል ኣላ። ምክንያቱ ከምኡ ክሰርሕ ደሊ ስለ ዝነበርኩስ ኣጽኒዐያ ነይረ። ሕጂ ጀበና ምስ ተሰርሐት ኢትዮጵያውያን ኤርትራውያን እዮም እቶም ዋናታታ። ሕጂ ይጥቀሙላ እዮም። ብዙሓት ኢትዮጵያውያን ኣለዉ፣ ብዙሓት ኤርትራውያን ከ ኣለዉ ኣብቲ ኣፕሊኬሽን ማለት እዩ። ግን 99% ኣብ ደገ ድዓበዩ እዩ እትዮም ኣብኡ ዘለዉ። እቶም ዝጥቀሙ ወይስ እትዮም ዝጥቀሙ፣ እትዮም ኣብ ውሽጢ ዘለዉ ሲ 99% ኣብ ደገ ዝዓበዩ እዮም። ናቱ ንዕኦም ስእሎም ፖስት ምግባር ጸገም የብሎምን። which is ነፃ ኮይኖም እዮም ዝዓብዩ ዘለዉ። ንሕና ንዛረብ ዘለና በቲ ዝበዝሐ ኮሚኒቲ ክሳብ 20ታት ገለመለ ዘሎ መንእሰይ ሲ ኣበየናይ ኮሚኒቲ ዓብዩ ንብል ኣለናስ፣ ኣነ ክምርዖ ደልየልካ ምዝራብ ከማስ ከም ሓደ ጌጋ ዝሓስብ ሕብረተሰብ እዩ። ስኢና ድያ ኮይና ኣብዚ መፅያ እዩ ድብል እቲ ናይቲ ሕብረተሰብ ማይንድ ማለት እዩ። ደቂ ሃይሶ እዚኣ ክልፈካ እሞ፣ ፖስት ክትብሎ ከለኻ ኩሉ ሰብ ኣይኮነን ዝሪኦ። ኣነ ኣብታ ዝረኣኹ ኣፕ እንደ ክዛረብ፣ ከም ዝበልኩኻ ልክዕ እቶም ኣነ ዝደልዮ ዘለኹ ነገር ኣብ 10 ኣብ 20 ሰባት ኣለዉ። ኦፍ ኮርስ ንዖም ስእለይ ኩሉ እቲ ኢንፎርሜሽን ናተይ ይመጽእ እዩ። ካብኦም እውን ኣነ መሪፀ እንታይ ዝበሃል ይገብር ማለት እዩ። ንኩሉ ነቲ ኣብታ ኣፕ ዝጥቀም ዘሎ ኣይኮነን ዝረአ እቲ ናትካ ኤክስፖዝ ዝኾን ስእሊ። ንኣብነት እዚ ዝበልክዮ ሕጂ ምሳኺ ፊት ክገብር ዘምፀትልኪ እታ ኣፕሊኬሽን እኮ ክላገፅ ኢሉ እያ ኣትዩ። ክላገፅ ኢሉ ማለት ኣይሲ ኩሎም እወ፣ ኖ፣ ኖ፣ ቃል ብቃሉ ከምኡ ዋላ ኣይኹን፣ እስከ ኢሉ እዩ መፅዩ። ረዲእኪ ኣሎ ባላይ? ዋላ ኣነ እውን ከምኣ ኢለ እንዲ ከይደ። እወ፣ that's why። እየ። እንታይ ትገብሪ? ሽዑ ኣጋጣሚ ሓደ ወዲ ክላስ ግድ ነበረ ወይ መሓዛ ከተፀኒሓትክስ፣ እውይ፣ እዚኣ ደኣ ኣብዚ ደላ ስክሪንሾት። ተረዲእክኒ ባላይ? ያ። ናብ ብዙሕ ግሩፕስ ክትሰድዮ፣ እቲ ሰብ ዝፀልኦ እየ ዝነግረኪ ዘለኹ። Which is dating software ነቲ ሕብረተሰብ የገድሶ እዩ፣ ግን ደረጅኡ ኣይኮነን እዩ። እቲ ናተይ ዘሎ እቲ ኣረኣእያ፣ ዋላ ከምኡ ኢና እውን ክንሰማማዕ። ምክንያቱ ሲ፣ እቲ ናቱ ኔጋቲቭ ጎንታት ገለ ክገልፅ ተኮይነ ኣነ ብጣዕሚ ብዙሕ እዩ። ኣብ ዴቲንግ ሶፍትዌር መፂኻስ ዳርጋ ሲሪየስ ዝወስዶ ሰብ ሲ የለን። ኦኬ፣ ከም በዓል ቲንደር መፂኻ ሕጂ ኖርማል፣ ግዜያዊ ሴክሹዋል ምስ ሰባት ርክብ ክትገብር እንድሕር ደሊኻ ፀገም ኣይኮነን። ከምዚ ንግዜኡ ምሻሎ ትርኽብ ኣቢልካ፣ ንኣብነት ኣነ ንጀርመን ተኸይደስ ኣብ ጀርመን ተድልየኒ ኣላ ምሳይ ተቕኒ ጣዕጣዕ ኣቢለ ክረክብ እኽእል እየ። ንኸምዚ is the best ማለት እየ። ንሕና ግን መፃምድቲ ንብል እንድሕር ኣለና ኮይና ግን እቲ ግሉፅነት ስለ ዘይህሉ ኣብኡ፣ ካብ ዋትስኣፕ፣ ካብ ፌስቡክ ዝፈልዮ እኮ የብሉን ከም እኮ። ሰብ ዘራኽበካ ጌርካ እንዶ ሕሰቦ። ጀስት መራኸቢ ጥራሕ ጌርካ መውሰዳ። እቲ ብድሕሪኡ ዝመፅእ እኮ ከምቲ ሰብ ኖርማል ሓትነኻ ኣላልያ፣ ሓትነያ ኣላልያትኒ ምስ ሓደ ወዲ ብድሕሪኡ ባዕለይ ማኔጅ ዝገብሮ ነገር ከምኡ ጌርካ ሕሰቦ። ከምታ ተላልየን፣ እታ ኣፕሲ ከምቲ ሰብ ደላልየካ ዘሎ ጌርካስ ሕሰቦ። ድሕር ንዓና ይበቕዐናን እዩ፣ ንዓና ከምዚ ኣይኮነን ድሕር ትብል ኮንካ ግን መዓስ እዩ እሞ ክመፅእ እቲ ግዜ? ኦፍ ኮርስ ክንሰብሮስ ኣለና። ሰብ ድሌታቱስ ይገልፅ እዩ ሰብ እኮ። ሕጂ ጃክ ኣነ ንዓኻ ዝኾነ ነገር ኢንተረስት ተለኒ ግድን ንዓኻ ይነግረካ እየ። ካልኦት ሰባት ዋላ ብዛዕባኦም ኣይዛረብ፣ ንዓኻ ግን ከም ዝፈትወካ ይነግረካ ምሽ? ስለዚ ዘድልየኒ ነገር ብምፅሓፍ እንታይ ዝበሃል ምግባርሲ ሽግር ዘለዎ ኮይኑስ ኣይስማዓንን ማለት እዩ። ሰብ ከይብለኒ እንድሕር ትብል ኮንካ፣ ብፌስቡክ ተላሊኻ ኣብ ሓዳር ምብፃሕ ከምኡ ትቕበልዮ ዶ? እዚ ብዘይካ ዴቲንግ ኣፕስ ዝኾነ ካልእ ሶሻል ሚድያ፣ ፌስቡክ ድዩ ኢንስታግራም ድዩ ገለ ተላልዮም ኩሉ ሰብ ኣብ ብኸምኡ ሓዳር ዝላለ፣ ኣብዚ ሕጂ ግዜ ዝበፅሑ ኣለዉ። መብዛሕትኡ ሰብ ብኸምኡ እዩ ዝላለ። ክንደዮም ብፅቡቕ ዝውድኡ፣ ክንደዮም፣ እኮ ኣነ እሞ እኮ ከመይ ዝብል ዘለኹ፣ እሳሲ ከም መራኸቢት እሞ ንሕሰባ። ግን ከም መራኸቢት ክትሓስብያ ከለኺ ከምቲ ብፌስቡክ ተላሊኽዮ እንታይ ትፈቱ ዶ ገለ ዶ ኣብ ኣዋርሕ ክትፈልጥዮ ትኽእል ነገርሲ ዊዝኢን ሚኒት ዋላስ ክትፈልጥዮ ትኽእል ኢኺ። እቲ ዘድልየካ ዓይነት ሰብሲ እቲ ዘእተኽዮ ነገራት ከምፀልኪ ይኽእል እየ ዝብል ዘለኹ። ዋላ ኣብ ፌስቡክ ተላሊኻ ከማን ከምኡ እኮ ብሓንቲ እቲ መዓልቲ ከማን ኣይትውድኦን ኢኻ፣ ኖ። ዋላ ሓደ ከም ዕላል ከም ስራሕ ኢልካ ኖ፣ ኖ፣ ኖ። ተሒዝካዮ ይውዳእ። ግን ኣበይና ንዛረብ ዘለና? ሓቅነት ኣለዎ ድዩ ሽዑ? ኣብ መጨረሽታስ ሓቅነት ኣለዎ ድዩ? ንዓኺ ሊዱ ርኢኪ ኣሎ እሞ በኣ ትፈትውዮ ነገራት ሊስት ርእይዎ። እዚ ተረዳእኹምኒ ነገር ኣላ። ኣነ ዝብል ዘለኹ ሲ ነታ ኣፕሲ ከም መራኸቢት ንጥቀመላ። እቲ ካልእ ብድሕሪኡ ድመጽእ ሲ ከም መንፍዓትካ እዩ። ኖ፣ ከምዚ ዳሞ ፌስቡክ ደይ ትላለ እሞ። ኖ፣ ኖ፣ ሕጂ ኖ። ናጽንሒ፣ ደሓን፣ ተዘራረቡ ደኣ እምበር፣ ፋሕ ኢልኩም ኣለኹ። ኖ፣ ኖ። ኣይበልና፣ ኣይትሓዝለይ። በቃ፣ ኣብርሃልካ፣ ከብርሃልካ። እንታይ ትብል ዘላ? ቤላ እንደ ክከታተላ ጸኒሐ፣ ከም መራኸቢ፣ መራኸቢ ዳ እንታይ ክገብር ናብ ዴቲንግ ንኸይድ? መራኸቢ እኮ፣ ኣነ እኮ እዚ ንሕና ደድልየና ደሎስ ኣብ ዴቲንግ ነቲ ሕብረተሰብ የድልዮ ንብል ዘለና እኮ። ግን ሽዑ ረኺብካዮ እቲ ሰብ እኮ ናብ መርዓ ትውድእ ማለት እኮ ኣይኮነን። ከመይ ገይሩ ከምኡ ኸውን? ኖ፣ ኖ፣ ሕጂ ዕዉት ሪሌሽንሽፕ ሲ ክፈጥረልካ ክእል ዶ ኣይክእልን ኢና ንዛረብ ዘለና ሕጂ። መራኸቢ እኮ፣ ኣብ ፌስቡክን ኢንስታግራምን ኣሎ፣ ደው በለልና እኮ ክንርኢ ኢና ንውዕል ኣብኡ። እቲ ዝበልክዮ ቁመት ገለ ኩሉ ኣሎ። ከማን ምስእሉ ገለ። ቁመትክን ገለን መልክዑ እንዳሃለወካስ እንታይ ክትገብር ኢኻ? ካብዚ እቲ ናይታ ሴራ ዝተሳእለ ክትርኢ ክትከይድ። ኣብ ዴቲንግ ሶፍትዌር እኮ ካብዚኣ ንእሽተይ ዝተሳእለ ኢኻ ትርኢ። ኣነ ግን እታ፣ በቃ፣ እሳ፣ ኖ፣ ኖ፣ እታ ኣብ ዴቲንግ ሶፍትዌር ሲ፣ እቲ ሰብስ ናይ ብሓቂ እታ ናቱስ ክመልኣ ይኽእል ድዩ? ተረዲእክኒ ድብለኪ ዘለኹ? እታ ናቱ ልክዕ ማለት እየ። እሞ ኸዓ ናይ ሓበሻ ንብል እንድሕር ኣለና ኮይንና ከዓኒ ነጊርክኒ ኢኺ። እቱ ምስ በልካ ናይ ኩሉ ሰብ እዩ ከምፀልካ ድግብኦ። እቲ ከምኡ እዩ። ኩሉ ዓይነት ዴቲንግ ሶፍትዌራት ሲ እንታይ ድገብር? ናይ ኩሉ ሰብ እዩ ደምርፀካ። ነቶም ስኻ ዝደለኻዮም ጥራይ እውን ኣይኮነን ስእሊ ደርእየካ። ግን ንምንታይ እዮም ስኻ ዝደለኻዮም ጥራይ ዘምፁልካ? ኣብቲ መጀመርታ ዘሎ ከርእዩካ ይደልዩ እዮም። ፕራይቬሲ ናይ እዋ፣ ፕራይቬሲ ስለ ዝኾነ እዩ። እቲ ቀዳማይ ናይ ዴቲንግ ፀገም ኣብ ናይ ሓበሻ ከዓ እዚ እዩ። ካብ መጀመርታ እውን ክኸውን ኣለዎ። ከይድካ ምስቲ ሰብ ከይተላለኻ እትደልዮ ሰብ ከይመፀ እንከሎ። ሕጂ እንድሕር ርኢኽዮ፣ ኣብቲ መጀመርታ ስእሊ ተደሊኻ ምስ ከፈልካ እዩ ስእሊ ደምፀልካ ዳርጋ። ካልእ ሶፍትዌራት ግን ቅድም ኣይትኸፍልን ኢኻ። ቅድም ትርኢ፣ ትመርፅ፣ ኦኬ፣ እዚ ናተይ ታይፕ እዩ ምስ በልካ፣ ሽዑ ኢኻ ትኸፍል። ምስቲኦም ሰባት ከራኽቡ እዮም ዘኽፍሉኻ ማለት እዩ። እታ ቀዳመይቲ ቻለንጅ ንናህና ህዝቢ ግን እንታይ እያ? እቲ ሰብ ፕራይቨሲ ክፈቱ ማለት እዩ። ኦፐን ኣይኮናን። ኩሉ ነገር ንክገልፅ ኦፐን ኣይኮነን። ሕጂ እታ ቀዳመይቲ ናብ ቅድም ናብ ሶፍትዌር ዶ ገለ ምኻድና ብቀዳማይ ንዛረበላ ነርና። ኣብቲ ሕብረተሰብ ኦፐንነስ እዩ ዘየለ። ክፉት ኣይኮነን ንክላለ። ናይ ብሓቂ ናቱ ክዛረብ ኦፐንነስ ኣይኮነን። ብቀዳማይ ዋላ ባዕልኹ ትብል ነርኪ። ዋ፣ ብዛዕባ እታ ሽም ተተዛሪብና ቀዳማይ መዓልቲ ዳ እንታይ ድልዮ ትብል ነራ። ሕጂ እኮ ኣብኡ እኮ እስኻ ከይትመርፀኒ ኢኻ ማለት እዩ ነዚ። ኣይብልኩን። ከምኡ ኢላ ብቀዳማይ ብዛዕባ መድረካ ምንታይ? ኣብ መጀመርታ ክትራኸብ ከለኻ ፈርስት ኢምፕሬሽን ክትገብር ከለኻስ መን ኢኻ እንታይ ትሰርሕ ገለስ ኩሉ ክትዛረብ ኣለካ ምስ በልና ንኸምኡ እኮ እየ ከማስ ኮምፎርተብል ተሰብሽ እያ። ይብለካ ጸኒሐ። እሞ ሕጂ ካብ ንስኻ እኮ ገጽ ብገጽ ክትረአ ምስ ሰብ ብናትኪ ማለት እየ። ብናትኪ እሞ ኸዓ ካብታ ቀዳመይቲ መዓልቲ ኢኻ ኤክስ ክትብዮ። ኣብኡ ምስ ጸናሕኩ ቁመቱን ገለ መለን ስርሑን ገለን ምስ ጸናሓ ኣይክትሓልፍን እያ ማለት እዩ። ሕጂ ኣነ እንታይ ምበልኩ ዴቲንግ ሶፍትዌር ሜቢ 10 ዓመት ወይ 5 ዓመት ምስ ቆጸርና ቁርብተይ እዞም ናትና ንሕና መስገሪ ወለዶ እንዲና ዘለና ክንሓልፍ ኢና ንሕና ናብ እንዳ ዕርጋን ክንከይድ ኢና። እቶም ድሕሬና ዝመፁ ዘለዉ ቆልዑ ግን ካብ ብንእሽቶም ኣዌር ኮይኖም ክመፁ እዮም። ሽዑ ዝትብልዎ ዘለኹም ከም ቅቡል ኮይኑ ፍቲ ሕብረተሰብ ክሰርሕ ይኽእል እዩ ማለት እዩ። ራይት ናው ግን ንኸይድ ኣብዚ ናይ ሕጂ እዞም ናይ ጴንጠ ገለ ምሻ ኣለዋ ቸርች፣ ሓደ ሓደ ቸርች ከምኡ ይገብሩ እዮም፣ ይረኽቡ እዮም። እንታይ ይገብሩ? እስከ ክምርዖ ዝደለየ ሓደ የተስእዎ ብኣካል ብኣካል ኣነ ፈልጥ ኣብ ኢትዮጵያ ኣሎ ሓደ እስከ ክምርዖ ዝደለየ ይብሎ ኤርትራዊ ከማናይ ይትስኡ እስከ ክትምርዖ ዝደለየትካ ይብሎ ሽዑ እስከ ዕሉል ይብሎም ኣብ ቅድሚ እቲ ህዝቢ እዋ ኣነ ከምዚ ደልየ ከምዚ የራኽብዎም ዳርጋ ከምዚ የመርዕዎ ምሽ ኣለካ ናይ ስድራና ጓለ ሂበካ ኣለኹ፣ ወደ ሂበካ ኣለኹ ዓይነት ገለ ከምኡ ሕጂ እዚኣ ማዕቢላ ኣላ ማለት እዩ። ካብቲ ናይ ወለድናስ ቁርብተይ፣ ከምዚ ብውሽጢ ውሽጢ ዝውዳእ ዝነበረስ ኦፐን ክኾና ጀሚረን ኣለዋ ማለት እዩ። ኦኬ፣ ከምዚ ጸገም የብሉን። ሕጂ ናትና ናይ ዝወለደና ደረጃ ኮይኑ ይስማዓኒ እዚ። ክሳብ ናብ ዴቲንግ ሶፍትዌር ከይዳ ሓንቲ ብስእላ ኦፐን ጌራ ኣነ ክምርዖ ድልውቲ ኮይነ ኣለኹ ትብል ኣላ እንድሕር ኢልክኒ ግን ዋላ ኣነ ተድልየኒ እያ። እታ ናይ ብቐዳማይ ቅድም ሞት እተኣረመለይ ብዛዕባ ነብሱ ብዙሕ፣ ብዙሕ ዝዛረብ፣ ብዛዕባ ነብሱ ጥራሕ ዝዛረብ ወዲ እያ ነይራ። ሰብ እኮ ክሪኦ ከለኹ ምስ ረኣኽዮ ምስ ተሓተትካ ክተሕልፊ። ምሽላትና? እዎ፣ ኣብ ምስ ተሓተትካ መጀመርያ ክኸውን መዓልቲ ኣለዎ እምበር እዎ። ገለ መለ ተሓቲታትካ ገለ ኢልክና ነይርክን ሓንሳዳ ቆሪፅና ነምፃ ኢና ኣብዚኣ። ዋ፣ እንታይ ኣይትረዳእትን እንድያ። ብዛዕባ ነብሱ ዝዛረብ ወዲ እያ ነይራ። ኦ፣ ደሓን ብዛዕባ ነብሱ ጥራሕ ደሓን፣ ከማን ጥራይ ደሓን፣ ዝዛረብ። ይቕረ በልለይ፣ ደሓን እዩ። ይቕረ በልለይ፣ ንመዘከሪ እየ ሓሲበያ ነይረ። ግን ነዚ ኸ እንታይ መልሲ ኣለኩም ማለት እየ? ናይ ብሓቂ ሰብ ኦፐን ኮይኑ፣ ኣብ ዴቲንግ ሶፍትዌር። ሎሚ እሞ ጃክ እንታይ ድዩ መሲልካ? ሎሚስ ኩሉ ሰብስ ኖርማል ኮይኑ እዩ። ኣብ ቲክቶክ ከም ደስ ዝበሎ እዩ ዝነጥፍ፣ ብዙሕ ነገር እዩ ዘሎ። እዚስ ቁም ነገር እዩ። I don't know፣ እንደ ማዕረ ክንድኡ ዘኸብድ ኮይኑ ይስምዓኒ። It's normal። ኖ፣ ማራ እዮም ዘካብድዋ ደለዎ እምበር፣ ሓደ ፌስቡክ ኬድካ፣ ክንደይ ኢኻ ፌስቡክ ትርኢ? ኬድካ ኣብ ቲክቶክ፣ ኢንስታግራም ገለ? ዴቲንግ ኣፕ ኣይኮነን ፌስቡክ። ኣንቶ እያ ልዒልክያ ነይርኪ። ኣብ ፌስቡክ ተላሊኻ ገለ ገለስ ከመይ ትሪኦ? ኣይረኣየንን እዩ ነይሩ ንዓይ ዳ። At some point ኣብ ሪያሊቲ። ሕጂ ግን እቲ ዴቲንግ ኣፕስ ንምንታይ ኢና ነምፅኦ ዘለና? ከም ኣርእስቲ። ናይቲ ዝሓለፈ ዛዕባታትናስ መቐፀልታ እዩ። እዚ ኸኣ ምርካብ መጻምዲ እዩ ዘሎ እቲ ርእስቲ። የሕዋትና፣ ኣሓትና ስኢልካ ብየማን ብጸጋም ፋሕፋሕ ክንብል የብልናን እዩ ዘሎ እቲ ነጥቢ። ሕጂ ኣነ ስእሊ ናተይ ጠቂዕኡ መጻምዲ ክደሊ ቀሊል ድዩ? ቀሊል ኣይኮነን። ሕራይ ናብ ካልእ ክትከይድ ከ ቀሊል ድዩ? ኣይኮነን። ስለዚ በቲልካ በቲልካስ እቲ ንዓኻ ዝመስል ሰብ ንምርካብ እዩ እቲ ዕላማ። ንዓኻ ዝመስል ሰብ ርኸብ ኣይትርከብ ሕራይ ክትደሊ ኢኻ፣ ግን ኣብ ምድላይ ኣለኻ። ንመን ኢኻ ትደልዮ ዘለኻ? ነቲ ንዓኻ ዝመስል። ብትግርኛ እዩ እቲ ኣፕሊኬሽን። ስኢልካ ኩሉ ሰብ መጺኡ ዝኣትዎ እዩ ዘንብቦ ኣይኮነን። እቲ ንዓኻ ዝመስል፣ እቲ ሓበሻ፣ እቲ ቋንቋኻ ክዛረብ ዝኽእል ብሓጺሩ ነቲ ንዓኻ ዝመስል ንምርኻብ እዩ። እቲ ትግረ ዝዛረብ ብትግረ ናቱ፣ ፕሮፋይሉ ብትግረ ክመልኦ እዩ። ብሌን ዝዛረብ ብብሌን፣ ኩናማ ዝዛረብ ብኩናማ። እቲ ንዑ ዝመስል መጻምዲ ኸኣ ክረክብ እዩ ኣብ ሪያሊቲ። ብሃይማኖቱ ከምኡ፣ ብኸባቢኡ ከምኡ ኣብ ሪያሊቲ። ስለዚ ኣብዚ ናይ ሓሶት ናይ ምትላል ነገራት ክፍጠር ኣይክእልን ዶ? እኽእል እዩ፣ ኦፍ ኮርስ። ግን ውሕድ ንዕኡ ግን ዋላ ብዙሕ ፐርሰንት ይኹን ከመይ ጌርካስ፣ ኢሊሚኔት ትገብሮ ምስ ግዜ። ኦኬ፣ በርከ ከመይ ጌርካ ትገብሮ? ክትናበብ ኢኻ። ኣንተ ወይ ከምፂኣታ ነይራ፣ ከተዕልል ኣለካ። ምስ ተራኸብካስ ግዜ ክትቦ ትክእል ኣለካ። ሕጂ ብዛዕባ ህዝቢ እሞ ተዛረብ። ሕራይ። ብዛዕባ ኣብ ሓደ ገዛ ዳዓበኻ ትረዳዳእ ሰባት ኣይኮነን። ሚልዮንስ ህዝቢ መፅያው ክመልእ። ያ። ካብዚ ሚልዮንስ ህዝቢ ክንደይ ፀያቕ ኣሎ? ሕጂ ዋላ ኣንተ ወይ ባዕልኩም ትብሉ ነርኩም ኮሎኔል ሲ፣ ምስተን 10 ኢኻ ክትናጎዕ፣ መን ትሓይሽ ኢኻ ክትሳውን ከምኡ 10 ያ። ሰባት ክትደሊ፣ ኦፍ ኮርስ። መን ይሓይሽ ክትገብር ማለት እዩ። ሕጂ እዚ እኮ ዳርጋ ኣነ ፕሌየር ኢሎም ገሊፀያ ነይረ። ኦንላይን። ድፈልዮስ እዚ እኮ የለን ማለት እዩ። ኣብ ቴሌፎን እዩ። ኣብ ደገ ወፂኻ ኣብ ካልእ ነዚኣ ረኺብያ ድሓር ነቲ ኣብቲ እያ ከይዱ ይኮናን። ሕጂ እዚ ክልተ ኣብ ድሒሻ ሞባይል ከ? ተረኺብካስ፣ ክልተ ተቐራረብቲ ተረኺብካስ፣ ክሳብ መወዳእታ ንክልቲአን ክተራስነን ኢኻ ማለት እዩ። ከራስነን ኣይኮንኩን። ጃኪ ቁም ነገር ብምርሳን እዩ። ዳርጋ ናብ ጫፍ ስቕ ተብለን ኢኻ፣ ሳሕ ሒዘ ኣለኹ ክትብል እያ፣ እታ ሓንቲ እውን ሒዘ ኣለኹ ክትብል እያ። ያ። ሽዑ ከድካ ከድካ ሽዑ እታ ሓንቲ ማራ ደሓሸት ምዃና ምስ ፈለጥካ ነታ ሓንቲ እንታይ ክትገብራ ኢኻ? ክትኣልያ ኢኻ ማለት እዩ። ምኽንያቱ እንድሕር ጽቡቅ ጌርካ ክትፈልጣ እንድሕር ኮንካ እኮ ፍቕርኻ እውን ክትገልጸላ ክትጅምር ኣለካ። ልክዕ። ሕጂ ንክልቲኤን ብማዕረ ኣብ ምግላጽ ፍቕሪ ክትበጽሕ ኢኻ። ብርከ ንክልቲኤን ናብ ጫፍ ክትወስደን ኢኻ። እሱ መሰሉ እንድዩ፣ ክመርጽ መሰል ኣለዎ። ግን ካብ ክልቲኤን መጀመርያስ ምስ ክልቲኤን ሓደ ዓይነት ስምዒት ክመጾ ኣይክእልን እዩ። ግን ነታ ስምዒት ልክዕ ክረኽባ ግን፣ ነታ ልክዕ ንክረኽባ ግን እንታይ ክገብር ይመስልክ? ንክልቲኤን ጅሆ ክሕዘን እዩ። ክሳብ መወዳእታ ከይዱ ነታ ሓንቲ "I love you" እኮ በቃ ገለ ክብላ እዩ ነታ ሓንቲ። ሽዑ እንታይ ኣብ መወዳእታ ምስ ግን በጽሐ ተዋሓደ ሓንቲ ሓንቲ ረኺቡ ኣሎ። ክትመርጽ ኢኻ። ግን that's why እታ ዘይተመርጸት ከ ግዜኣ ግን ቀቲልካያ ኣለኻ ማለት እዩ። ኦንላይን እሳ እውን ኮብ ናታ መንገዲ ከምኡ እያ። ኣካይዳ ኣለዋ። ኩሎም ሰረቕቲ ክኾኑ ኣለዉ ማለት እዩ። ዳርጋ ምስራቕ ኣይኮነን። እዚ እኮ ኣውፂእዋ ኣይኮነን። ብዙሕ ግዜ ኣይቀተለላን ወይ ኣብ ሪል ላይፍ ካ ኣይፈልጣን እዩ እኮ እዛ ሰብ እዚኣ። ኦኬ፣ ኮምፔር ምግበር ክትኮነና እሞ ከም ሓሳብ ቀዳማይ ናይ ቢሊ ዝነበረት ሓሳብ ዳስ ዋይ ሎማዓንቲ ምስኣ ፅጋዕ ኢለ ስለ ዝፈተኽዋ እቲ ሓሳብ ምስ ሓሰብ ኩላ ክነግረኩም። እንታይ የገድሰካ እዚ በዓል ዴቲንግ ዶ ገለ መለስ ደረጃኻ ዘይኮነ ክሳብ ኦፕን ዝኾነ ሕብረተሰብ ዘይብልካስ ኣነ ካብ ዴቲንግ ሶፍትዌር ከይደ 300 400 ከፊለ ንዓመት ዝደልሲ መ100 ናብ ኢትዮጵያ ደሎ ሓደ ሰብ 100 ቅርሺ ናብ ካምፓላ ደሎ ሓደ ናብ ኤርትራ መ100 ዶላር ሰዲደ ንዓይ ትኸውን ጓል እባ ኣማፁለይ ዘይብል ፍሬንድስ ድዮም ፋሚሊ እንታይ ዓይነት ጓል እዮም ከማፅኡልካ? እዋ እሶም ፅቡቅ ገይሮም ዝፈልጥዋ። ከምዚ ዘለዋ ሲ ኣበይ እዮም ክረኽብዋ? ኖ፣ ሕጂ ንኣብነት ደሓነይ ክነግረኪ ሓደ ሰብ ኣሎ ንበል ኣብ ኣሜሪካ ኣሎ ኣነ ኣብ ካምፓላ ኣለኹ እንድሕር ደኣ ንዓይ ትመስል ጥዕይቲ ጓል ኣማፃለይ እንተኢልኒ፣ ከይከደ ማለት እዩ። ሰብ እዚ which is ፍቕሪ ዶ ገለ ከይበለስ ሓዳር ክበፅሕ ደልዩ ኣሎ ማለት እዩ። ናብ ሓዳር ክኸይድ ደልዩ ኣሎ። ስለዚ ኣነ ከዓ ሓንቲ ሓዳር ትደሊ ጓል ከዓ ንፈልጥ ኣላ። ኩሉ ሰብና፣ ኩልናስ ንፈልጥ ኢና ማለት እዩ። ሕጂ ምፅአ እዚአን ኣለዋ እሞ ተላለዩ እብሎም፣ ረኸቡ። ከማነ እዚ ዳርጋ 80% ደሓን እዩ ክኸውን። ገለ ሕቡእ ከይህልዋ ኣነ ደይፈልጦ ከማን መሓዛይ እንድሕር ኮይና ወይ ድፈልጣ ከባቢ እንተኮይናስ ብዙሕ ነገር ኣፅኒዐ እየ ከረክቦ ነዚ ሰብ እዚ። ኣብ ዋላ ሓንቲ ከይበፅሕ ማለት እየ። ሕጂ እዚኣ እታ ደረጃና ኮይና ትስማዓና እዩ። እሞ ሓዳር ትገብር ጓል ደኣ ሕጂ ባዕለይ ዘምፅልካ። ያ፣ ከምኡ ሞ ሰብ እኮ ከመይ ዝደሎ ኣሎ፣ ንምንታይ የድልዮ እሞ ሶፍትዌር ገለ? እኮ እብለካ ኣለኹ፣ ትደልያ ጓልሲ ስፔሲፊክሊ ትገልፃ እንድሕር ኮይንካ ማለት እዩ እኮ። ዘድልየካ ነገር ንዓኻስ ቀጣን ነዋሕ ትደሊ ትኸውን፣ ፅብቕቲ፣ ክንዲ ዝቑመታ፣ ኣብኡ ትግደስ እንድሕር ኮይንካ እዩ። ልክዕ እታ ዝደለኻያ ጓል እዮም ከምፁልካ ስለ ዝኽእሉ እዩ። ኖ፣ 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 ኣነ ሕጂ እዚኣ እምነላ ኣብዚ ፍልልይ እዚ እንታይ ኣሎ? ብሰብ ክትመጻካ ሓንቲ ጓልን፣ ሕጂ ኣነ ከም ወዲ መጠን ክዛረብ ማለት እዩ። ብሰብ ክትመጸኒ ሓንቲ ጓልን ስእላ ርኤ፣ ብዛዕባ ኣንቢበ ርኤ፣ ተረዲኤ ክመርጻን በበይኑ እዩ። እቲ ኦረዲ እቲ ዓሚተስ ሃሰስ ዝብለካ ኣለኹ ጌርካ ሕሰቦ እሞ፣ እቲ ግን ኣትሊስት ይርኢ ኣለኹ፣ ይመርጽ ኣለኹ፣ ናይ ምምራጽ ዕድልስ ረኺበ ኣለኹ። ፕላስ ስክፍታታት፣ እቲ ክብርታት፣ ነውርታት ንብሎ ነርና ብቐዳማይ። ተረዲኻኒ? ሕጂ ዘለናዮ ዘበን፣ ዘበን ቴክኖሎጂ እዩ ኣብ ሪያሊቲ። ተረዲኻኒ? ስለዚ ከተሳንዮ ክትክእል ኣለካ ንነገራት። ካብ ኣነ ስቕ ኢለ ናብ ካልእ ክኸይድ፣ ካብ እሳ ስቕ ኢላ ናብ ካልኣ ክትከይድ፣ ትፍትን ኢኻ ዘለኻ። ኣብ ምፍታን ኢኻ ደላ። ተረዲኻኒ? ካብ ብሃሰሰ ለባም ካብ ስቕ ኢልካ ስደዱለይ፣ 100 ሰዲደ ናይ ሻሂኡ እስከ ንዓይ ትመስል እንታይ ዝበሃል ግበረለይ። እዚኣ ከምዚኣ ግን ከምዚ ኣለዋ፣ ከምቲ ኣለዋ። ኩሉ ሰብ ብድሕሪት ፖዚቲቭ ባክግራውንድ ኣለዎ፣ ኔጌቲቭ ባክግራውንድ ኣለዎ። ካብ ሎሚ ንንዮ ደሎ ኣካይዳ ከመይ ክኸውን እዩ እቲ ፖይንት። ተረዲኻና? ኦፍ ኮርስ ምስ ተራኸብካ እውን ኮ ብዛዕባ እታ ሰብ ብዙሕ ዕላል ክሰምዕ ትኽእል። እታ ጓል እውን ብዛዕባኻ ብዙሕ ክሰምዕ ትኽእል። እዚ ምስ ተራኸብካ እዩ። ቅድሚኡ ግን ክመርጽ ዕድል ረኺበ ኣለኹ ኣነ። ተረዲካ? ናብ እንዳ ቬሎ፣ ናብ እንዳ ባድላ ኸድካስ ስእሊ ትመርጽ። ስለምንታይ? ኣየነይቲ ትጽብቕ ኢኻ ትመርጽ ዘላ? ኦ፣ ቬሎ ኣሎ፣ በቃ ሓንቲ ስደደለይ ኣይኮንካን ትብል። ወይ ባድላ ኣሎ፣ በል ሓንቲ ስደደለይ ቁጽሪ 36፣ ቁጽሪ 38፣ ከምኡ ኣይኮነን። ትመርጽ ኣልቡም ትርኢ። ሓቀይ እንዴ? እዚ ኸ ኣልቡም ማለት እዩ ብሪያሊቲ። ቻሌንጅስ ክህልዎ እዩ ፎር ሹር። ከምዚ ዘይተቐባልነት፣ እዚኣ ደኣ፣ ኣብኡ እንድያ ኣብቲ ኦንላይን እንድያ ተሰጢሓ ትውዕል ዘላ። ኣብቲ ኦንላይን ተሰጢሑ ዝውዕል ዘሎ ገለ። በዚ ጽቡቕ ነገሩ ንኤርትራ ክበጽሕ ዘለዎ ተኽእሎ ዝወሓደ እዩ። ምስ ግዜ ኸኣ እቲ ፖዚቲቭ ኢምፓክት ናቱ እንዳተረኣየ ምስ ከደኻ ሕጂ ምስ ግዜ ኣይትበል። ኣነ ካብ መጀመርታ ንረዳእያ። ምስ ግዜ ኦኬ። ካብ ሎሚ ክትጅምሮ ኣለካ። ደሓን። ግዜ። እዚኣ ኣብዚኣ ንዛረብ ሕጂ። ንኽረዳእካ። ሕጂ ግን ራይት ናው ጃኪ፣ ኣብዛ ሓንሳብ። ሰዓት እዚኣስ ደረጃና ድዩ? ኦኬ። ሕብረተሰብና ስሊዱ ንሶሻል ሚድያ ብጽቡቕ ኣይጥቀመሉን እዩ ደሎ። እሳ እያ ምስለኒ እታ ናትካ ፖይንት፣ ምሽ ዶ? ብጽቡቕ ይጥቀመሉ የለን እወ፣ ማለት። ንኔጋቲቭ ሳይድ፣ ክሳይ ጥራሕ እዩ ዝጥቀመሉ። ሕጂ እዛ ናይ ዴቲንግ ኣፕስ ንኣብነት፣ ጀምዓ ኾንካ እስከ ንመዝገብ ንክስቶ ንመዝግቦ ጃኪ ነበረ ናብታ ጀምዓ ናይ ጃኪ ስእሊ ጌርና እስከ ሓንቲ ኣካውንት ንኽፈት። ከምኡ በዝሕ። ከምዚ እቲ ቁም ነገር ገይሩ፣ እወ፣ ፌስቡክ ገለ ኩሉ ከምኡ እዩ። እሞ ንኸምኡ ግድን ኢሉ እኮ ዝጅምር። ኣብ ጽቡቕ ግድን ሕማቕ ኣሎ። ዋላ መግቢ በሊዕካዮ ከማን እኮ እወ፣ እቲ ዘሕምመካ ፐርሰንቴጅ መግቢ ኣሎ። ንርኣዮ። እቲ ዝጎድኦ ዘሎ ፓርት በዝሕ። ኣብ ሶሻል ሜድያ መጺኻ ፍቕርኻ ትገላለጽ፣ ከምኡ እኳ እዩ በጺሑ ዘሎ እቲ እወ፣ ስታይል። እቲ ኮንፊደንስ፣ ኣይ ሚን፣ ንሕናስ መሰጋገሪ ወለዶ እንዲና ክትብል ጸኒሕካ። ሓደ ሰብ ፌስቡክ እንታይ ኢሉ ጠቂዑ ነይሩ? 2000 ዝተወለደት ጓል ክትመርዖ እንድሕር ክኢልካስ፣ ከም ፑቲን ሃገር ክትመርሕ ትኽእል ኢኻ ዶ? ከምኡታት በቃ። እዞም ካብ 2000 ንድሕሪት ዘለዉ ወለዶስ ደሓን እዮም። ከምዚ ብዙሕ ዝግድሶም ነገር ማሽ ዓይነት ኣይኮኑን። ሕጂ እዚ ሲምፕል ነገር እዩ ንዕኦም ክገብሮስ ዝኽእሉ ኮይኑ እዩ ዝስምዓና ኣነ። It's normal። ብዙሕ ግዜ ዘድልየናስ ኮይኑ ኣይተሰማዓንን። እቶም ሓዳር ገለ ዝደልዩ ግን ቅድሚ 2000 ተወለዱ እንድዮም። ሕጂ። ንሶም ከኣ እንታይ እስከ ኣብ ኤርትራ ኤክስፖዠር ኣይነበረናን። ኢንተርነት ኣይንፈልጥ። ማንሲ ከምቲ ኦን ዴይሊ ቤሲስ ኣይንጥቀመሉን ኢና ነርና። ኣብዚ መጺና ይሕድሰና። ሽዑ ኣጠቓቕምኡ ከይፈለጥካዮ ምሽ ቲፎ ትኣቱ። ከምኣ ኢና ኮይና ዘለና። ኣይከኣልናሉን ኣለና። ንምንታይ ተሰሪሑ እቲ ዴቲንግ ኣፕስ? ካሊእ እኮ ድቕይር ደሎ ሊዱ። ከም ዝብለኪ ዘለኹ ንመራሰኒ ናይ ካልእ ሰብ ስእሊ ጌርካ ስቕ ኢልካ ሓንቲ ሓደ ሰብ ምሂዝካ ባዕልኻ ሽዑ መስኪናይ እቲ በቲ ሓደ ደሎ ኸኣ የፍቅሮ፣ ነዚ ዘየለ ሰብ የፍቅር። ዳሕራይ ኣብ ምሽ እቲ ኔጋቲቭ ሳይድ ይበዝሕ ኣሎ። ያ። መላል። ንእሽተይ ክውስኸላ፣ ንእሽተይ ክውስኸላ። ሕጂ ኣብቲ ናይ ምትላል ገጽ እውን ደሓን ምስ ቴክኖሎጂ ጸገም ኣይኮነን። ሰብ ፌስ ናቱ ስካን ገይሩ ከም ዳቱ ክትገብሮ ትኽእል እንዲኻ፣ ጸገም ኣይኮነን ንሱ። ግን፣ ናይ 2000 እንድሕር ኢልካስ 10 ዓመት የድልዮም ሶም ተመርዓውቲ ንክኾኑ። ሕጂ ዳርጋ ደቂ 20 ዓመት ገለ ኣለዉ። 24 ኣለዉ። 24። 24 ገይሮም ንብሎም ደሓነይ። ያ። ዳርጋ ንመርዓስ ውሑዳት ካብኣቶም ከማን ሕጂ ብዙሕ ዕድላት ኣለዎም ኣብቲ እሶም ቆንጆ። እዮም ቀልጢፎም ዝምርዓዉ ዘለዉ። እዋ። 22፣ 23። ሰብኣይ ሊድያ። ኖ፣ ሕጂ ኣነ እንታይ እዩ፣ ከምዚ፣ ክንደይ ሰብ እዩ ብጣዕሚ ፍሉጥ ኮይኑስ ከምኡ ክወፅእ ዝኽእል እንድሕር ኢልና ብጣዕሚ ውሑድ እዩ። ዋላ ንዓኹም ንርዳእኪ ውሑድ እዩ። ከመይ ማለት? ነፃ ኣይኮነን። ንኣብነት ቲክቶክ እሞ ንበል። ኣብ ቲክቶክ ደለዉ ምፂኽዮም ፀኒሕክስ ክንደይ ፐርሰንት ናይቲ ህዝቢ እዮም ክትብል ትኽእል ኢኻ። ዝጥቀሙ? እወ፣ እቶም ነፃ ኮይኖም ሕጂ ንኣብነት እንድሕበዋን። እወ፣ ዋላ ስእሎም ከማን መፅየን ድስዕስዓ ገለ መለ ነፃ ኮይነን ትርእየን። እዋ፣ ህዝብና ሳብ ከምዚ ዓይነት ደረጃ በፂሑ ዶ ትብል ኢኻ ገለ ሕጂ። ኮንፊደንስ ደስ ዝብለካ እዩ። ግን ተሪኢኻዮ ዋላ ሰን ከማን ውሽጠን ዝተሃነፀ ኣይኮነን። ሓቀኛ ኮንፊደንስ ዘለወን ኣይኮነን። በቲ ድወሓደ ህዝቢ ዝጥቀመሉ ዘሎ ኣይኮንካን ትኸይድ። ድበዝሐ ሓፋሽ እንታይ ይጥቀም እዩ? እቲ ድበዝሐ ዘሎ ሓሳብ ተሪኢኻዮ ግን ዋላ ከማን ተሓቢኡ ንክጥቀም ሽሙ ይጥቀም እዩ። ተሓቢኡ ሲ ላይክ ንክገብር ኮመንት ንክፅሕፍ ከማን ናቱ ሽም ኣይጥቀምን እዩ እንድሕር ሪኢኻዮ ማለት እዩ። ሕጂ እዚ እንታይ ድገብረካ? ገና እቲ ሕብረተሰብ ከምዚ ዓቀባዊ እዩ ዘሎ። ኣብ 100 ዓመት ዝተፈጥረ መንነት ኣለዎ ውሽጡ። ብቐሊሉ ክፈርስ ደይክእል። ሕጂ ነዚ ከምዚ ዓይነት ደረጃ ክፈርስ እንድሕር ኮይኑ ዋላ ክንዲ ትድበልናዮ ግዜ ኣይውሰደሉ። እንታይ ግን የድልዮ መሲልኪ? ንእሽተይ እቲ ወለዶስ ካልእ ሓድሽ ወለዶ ተፈጢሩ ካብ ብንእሽቱ ንኣብነት ንሕና ዴቲንግ ሶፍትዌር የድሊ እዩ ምሽ ንብል ኣለና። ካን ኢማጂን ሕጂ ወዲ ሊዱስ ከመይ ክኾን? ስእሉ ውፅኡ ገለ መለስ ክምርዖ ደልየ ኣለኹ ክብል እዩ፣ ዋላ ብቪድዮ ከማን። ምክንያቱ ኣዌር ክትገብሮ እያ። ካብ ብንእሽቶ ወሲ ንዓኽ ተረዲኡ ክሎ እቲ ደሎ ኩነታት። ሶ ንዓና ደቅና እንታይ እንዳገበርናዮም ክንከይድና ምስቲ ሓድሽ ቴክኖሎጂ ዘሎ እንዳሓደስናዮም ክንከይድና ማለት እዩ። ዳ ንምለስ ባ ንኾነ ዓድና እንታ ጃኪ። ዋላ ተመሊስና ያ። ኣዝ ቴክኖሎጂ ኮ እንታይ መሲልካ ይኑ ከምዚ ክትብሎ ፀናሕካ ዘበነ ቴክኖሎጂ እዩ ክመፅእ ሕጂ። ካልእ ሓድሽ ዓለም እዩ ካባና ወፃኢ ማለት እዩ። ኣብዛ መሰጋገሪ ወለዶ ንበሃል ዘለና ሕጂ ግን ብፍላይ ኣብ ናትና ሕብረተሰብ እቲ ቴክኖሎጂ ክሳብ ኣጠቃቅሙ ዘይከኣልናዮ ነቲ ናትና ናቹራል ዝኾነ ፅባቐታት ክንጥቀም ይሓይሽ እየ ዝብል ዘለኹ ኣነ። ብፍላይ ኣብዚ ግዜ እዚ ንምንታይ እንተልካ ስለዚ ነቲ ሰብ ምንቃሕ የድሊ ድዩ ዋላስ ኣነ እወ፣ ምንቃሕ ክተንቅሖ ዘይኮነስ እቲ ግዜ ባዕሉ ከንቅሖ እዩ። ሕጂ ግን ኣይነቃሕን ኣሎ ዝብል ዘለኹ። ስቲል ንፌስቡክ እላገፀሉ እዩ ዘሎ እቲ ሰብ። ሕጂ ኣቐድመ ቢልና ምሽ ከምኡ ምፀኒሕና ኣብ ፌስቡክ እንታይ ገንዘብ ድእረ?